حزو سلام تنا تقبلوا فنون اير تي في امكتال تركب ظهوركم تعزبنا خمي تمسيو لما عربي سلسته حمله سدالو زيناتات ويستن وزان حيزلكم قريب زل خادي بعبدين مكتالكم خبرنا عدمكم فلما ارس زينا امنو زبا سنعفه وفر مقراب المعوات استاد فرق مليون فلستات تداليو بيت تمرت سنكينة حالاي نخلت عامت مميزة سلطنتهم تمهرو أمريكا أب عسب نوننتن سرعتني تاتنو هابتا أقلوت كالات أستمرو توهيبو هزباويت ريبابليك تشاينا مسدين مركز اللواء كل مدياو زمدنان مسفح كم تسرح أفليتا أب إيروبا تقسيتو زلو العلمة أنواعي حدقات بارع مرور كسعب كم زجمرة تقليتو كندا فيليبينسن أمديات مكلخال زباوت زتان نقدن كتحقاقزا زخلن سمع تفراري من زرزر زينا أمنو زبا سنعفه وفر مقراب نمعوات أستاذ فرق مليون فلستات ناي 10 عينتات أقراب كم تدلو تحبيرو وكليرينا محمد أي فرح نزدالو تبتب دانايت قبريوات كتور بيا أبنو زبا سنعفه لوب زمن كرامات زكاين وفر مقراب نمعوات أمدبرات فلسي قولون امبالاخان أستاذ فرق مليون فلستات أقراب كم اتدالو تقليتهم وكل بعد سلطان أقرابن انسسا زقرامن أبتن زبا أتو يوهانس زكاري سابزهبو حبريتا أب كلتو مدبرات فلسي 30 مئتاويت مبوك أولاوينن 7 مئتاويت زي مبوك أولاوينن أقراب كم اتدالو بمتقاس أب منبر أبايتي نا إمنت بوتاتات أبيات تمرتي منكستاوينن زي منكستاوينن تكالات كمون ناب زتات انعقلات بوتاتاتن مايكوعتاتن كتكل مخانو أرديهم أب مدبر فلسي امبالاخا كي إلا مقرب من إساي نسرجن عمر بوغنو بدرجة نوزوبا عمتا وزتكال فلستات أكال نايتي شفان مريت ناب نبور نمملاس زكايد هقراو تعار مخانو بمبراه اتتدالي زولو فلستات تتخيلو ناب تزدل درجة كساب زبتصح قبو كنكنن حلوان كقبرلو تمحتينوم تخطاتالي مدبر فلسي امبالاخا أتو تادسة تولد ابراهام بوغنو أب زتفلالي بوتاتات نايتن الزوبا كافلما ورحي حملة كساب مفار ورحي نحاسة عمتاوي عسرتات أشحات فلستات أقرب بهزبي سراويتن تامهارون كم استكال بمحبار قبو حلوان كنكنن سلازي قبرلو قدا كم تزدلو وطيد كركبو سلازي سنحة أقرب قدم متكالو بزعبا مكنخانون حلوون قدم مدلاواتن متنعتن كايد تسويعهم لوم عمد أب مدبرات فلس نؤزوبا سنعفة 10 عينتات فلس أقرب مالت كاب مبوك أولاوين أوليع صحدي كمل ليحام قمرون عين كاب زي مبوك أولاوين دما غراوا بربرل سليم ميم غرافيليا كلاميت أوسن مؤسريان تداليلو أب كتما سمرات تركب بيت مرتي سنكينة حالاي نخلت عمت مميز سلطنتهم تمهرو تمالي أمريكا نتسنسرع استقطاتلت وكيليرينا بيتي لسلمون تبتبالوا بيت مرتي سنكينة حالاي بعودات سجنا كمبيوتر مزرقح مربواتن صربت حاتينن نخلت عمز السلطنتهم 10 دقيقة تبعتو يزركبهم 4 تمهرو بسيرتيفيكيت أمريكا تمالي كلت حملة أبس تخيدا ناي ممرقتا سنسرعات رئيسة ممرتا بيت مرتي ممهر راوغيل تخلى أبزس معقال منجستي أموياون تكنيكاون تمرتي بزقبرو زلو جازي فوفري بقع فلتاتن كيلاتن تبابن زعاتقم من إسياتي فوري كم زلو قاليتو تساتفو دك أنسيون عبي متصم هلاو بمتكاس نزابي تمرتن مسفح تبقاقسو زل مدبات تزازيمو طلباتن دليتاتن موياون تكنيكاون تمرتن مملاء بتكات كسرح مهانو أرقاقيتو عم منستر تمرتي وانا ريكتر كفلي تكنيكاون موياون تمرتي سلطنان أتو تسفاي سوين بقدو ناي مويا عبيت تمرتي زمناونا وتمهرون خعادكا كسرح متصنحب بمقلات دروا بيت تمرتي سنكينت حالاي توقعداسيت نايز عدلات كوينا كم زلنا أبرهيو وكيل تمرقتي أبزا سمعتو قال نوفو يتعار ممهران آليتن دحر ممسكان بستمهرو مويا بتكهات نهزبو من هاجرو من كجلجلو مخانم قال آتيا بيت مرتي سنكينت حالاي كابت مسرت لالي حموش تميتي تمهارو كم زمرقت السنة داتا هي نتصر
ክፍለ ቱሪዝም ዝባዶ ባቆይ ባሕሪ ምስ ጀንፈር ሚኒስትሪ ጥዕናን ምምሕዳር ከተማ ዓሰብን ብምውሃድ ወነንተን ሰራሕተኛታትን ወሃብቲ ኣገልግሎት ትካላት ኣብ ተግባር ኣዋጅ ቱሪዝም ኣገዳስነት እጹይ ሓበሬታ ከምኡውን ውሕስነት መግቢ ዘተኮረ ኣስተምሮ ብሓደ ሓምለ ወዲቡ ሓላፊ ጀንፈር ጥዕና ዶክተር ዓሊ ሓሎ ዝሃቡ መብርሂ ጥዕና ልዕሊ ኩሉ ስለ ዝኾነ ወሃብቲ ኣገልግሎት ኣብ ኩነታት ዘቕርብዎ መግብን ፅሬት ትካልን ናውትን ጥንቁቃት ክኾኑ ከምኡውን ሰራሕተኛታት ወረቐት ምስክር ጥዕና ክህልዎም ተሓሳሲቡ ሓላፊ ኣሃዱ ከባቢያዊ ጥዕና መንእሰይ ዳንኤል ገብረ ህይወት ብወገኑ ውሕስነት መግብን ምርግጋፅ ትካላት ወሃብቲ ኣገልግሎት ውሑስን ጽፉፍን ቀረብ ክገብሩ ተላብዮም ዋና ዳይሬክተር ክፍለ ቱሪዝም አቶ ዒሳ ኣሕመድን ወኪል ኣመሓዳር ንኡዞባ ዓሰብ ኣቶ ብርሃን ኺዳንን ብወገኖም ወሃብቲ ኣገልግሎት ንዕግበት ዓማዊል ኣብ ዘካየድዎ ንጥፈታት ምስ ሞያውያን ጥዕና ጥቡቕ ርክብ ክህልዎምን ንዝወሃቦም መምርሒታት ብግቡእ ከተግብሩን ተላብዮም ተሳተፍቲ ብወገኖም ተመሳሳሊ ኣስተምህሮታትን ጎስጓሳትን ብቐጻሊ ክውደብ ኣዘኻኺሮም ኣብ መወዳእታ ጽፉፍ ኣገልግሎት ንዘማልኣ ኣብነታውያን ትካላት ናይ ምስጋና ወረቐት ተዓዲሉ ኣብ ከተማ ከረን መደብ ትምህርትን ዓበይቲ ክከታተላ ጽንሓ ልዕሊ 100 ኣዴታት ትምህርተን ክዛዝማን ከለዋ ብዝተፈላለየ ሞያታት ክስልጥኑ ጸንሑ ልዕሊ 500 መንስያት ድማ ተመሪቖም ወከልቲ ኤሪና ኣልማዝ ወልደ ገብርኤልን ዳዊት ሃይለን ዘዳልዎ ዜናዊ ጸብጻብ ኣብ ሓደ ተዋሂዱሎ ኣልማዝ ወልደ ገብርኤል ከተቕርበ እያ ኣብ ከተማ ከረን ብመደብ ትምህርቲ ንዓበይቲ ካብ ቀዳማይ ክሳብ ሳልሳይ ክፍሊ ኣካዳሚያዊ ትምህርቲ ክከታተላ ዝጸንሓ ልዕሊ 100 ኣዴታት ብክልተ ሓምለ ትምህርተን ዛዚመን ኣመሓዳሪት ምምሕዳር ከባቢ 6 ወይዘሮ ፀሃይነሽ ተክለ መደብ ትምህርቲ ንዓበይቲ ኣብቲ ምምሕዳር ከባቢ ንመበልታሽይ ዓመቱ ይካየድ ከም ዘሎ ብምሕባር ውጽኢቱ ዝምስገን ከም ዝኾነ ገሊጻ ኣብ ቤት ጽሕፈት ትምህርቲ ናይቲ ንኡስ ዞባ ኣዋሃድ መደብ ትምህርቲ ንዓበይቲ መምህር ኤፍሬም ነጸር ኣብ ወገኑ እቲ መደብ ንምዕዋት ምምሕዳር ከባቢ ዝገብሮ ዘሎ ዝተዋጽኦ መጊሱ ሓላፊ ምምሕዳር ከባቢ ንኡስ ዞባ ከረን ኣቶ በኺት ጉቡጣን ነቲ ብምምሕዳር ከባቢ 6 ዝተወስደ ተበግሶ እተን ካልኦት ምምሕዳራት ከባቢ ክስዕቦ ተላብዩ ኣብ መወዳእታ ልዑል ነጥቢ ንዘመዝገባ ኣዴታት መተባብዒ ሽልማት ተዓዲሉ ብኻልእ ወገን ኣብ ንኡስ ዞባ ከረን 300 ደቂ ኣንስትዮ ዝርከብኦም ብሞያ ዝሰልጠኑ 511 መንእሰያት ብክልተ ሓምለ 2026 ተመሪቖም እቲ ካብ 3 ክሳብ 6 ኣዋርሕ ዝወሰደ ሞያዊ ስልጠናታት ቀዳማይ ረድኤት ትልሂት ስእሊ ጽባቐ ጸጉሪ ምምልኻዕ ቋንቋ ምልክት ካራትን ሕምረትን ዘጠቓለለዩ ነይሩ ሓላፊ ውዳቤታት ሃማት ኣብቲ ንኡስ ዞባ መንእሰይ በሽር መሓመድ ኣብ ዘስምዖ ቃል ንቕሓትን ዓቕምታትን መንእሰያት ምብራኽ ኣካል ዓበይቲ መደባት ማሕበር ከም ዝኾነ ሓቢሩ ሓላፊት ክፍሊ ፕሮጀክትታት ሃማት ዞባ አንስባ ወይዘሮ ሻምላ ገብረ ኪዳን ብግዲኣ መንእሰያት ብርትዓዊ ክፍሊ ዝተፈላለዩ ዓውድታት ሞያ ክቐስሙ ይግበር ከም ዘሎ ብምሕባር ሰልጠንቲ ንዝቀሰምዎ ትምህርቲ ኣብ ባይታ ክሰርሕሉ ተማሕጺና ኣብ ዞባ ገልዓሎ ተራን ተሳትፎን ህዝቢ ኣብ መደባት ልምዓትን ምዕዛዝ ክስራሕ ኣመሓዳርቲ ዞባ ኣቶ መሓሙድ እብራሂም ምስ ኣመሓደርቲ ከባቢ ሓለፍቲ ኣባላት ጽሕፈት መንግስቲ ኣባላት ባይቶን ወከልቲ ህዝብን ኣብ ዝገበሮ ርክብ ኣዘኻኺሮ በብእዋኑ ሰላሰል ዘሎ ልመድያዊ ንጥፈታት ኣብ ምሕያሽ መናብሮ ህዝቢ እወታዊ በርክቶ ይገብር ከም ዘሎ ዝሓበረ ኣቶ መሓሙድ ብዘይ ንቑሕ ተሳትፎ ሕብረተሰብ ዝምዝገብ ገስጋስ ስለዘየለ ምሕያል ኩማ ውዳቤታት ኣብ ምዕዋት ዝተወጠኑ መደባት ልምዓት ኣገዳሲ ምዃኑ ክድፋኣሉ ጸዊዑ መብራኽ ንቕሓት መሰረት ናይ ኩሉ ከም ዝኾነ ብምጥቃስ ትሑት ተሳታፍነት ደቂ ኣንስትዮ ኣብ ማእዲ ትምህርትን ምብራኽ ምስራሕ ሓላፍነት ኩሉ ዜጋ ብሓፈሻ ብቐንዱ ድማ ናይ ኣመሓደርቲ ከባቢ ከም ዝኾነ ኣቶ ማሕሙድ ኣገንዚቡ ተሳተፍቲ ብወገኖም ኩነታት ቀረብ ማይ ዘላቕ ፍታሕ ክናድየሉ ዝኣረገ ህንፃታት ጥዕናን ትምህርትን ቅልጡፍ ጽገና ክግበረሉ ከምኡውን ኩነታት ጽርግያን መራኸቢታትን ቆላሕታ ክወሃቡ ዝብል ርእቶታት ኣቕሪቦም زوركم تعزت تسعب زيناتات وصاي دقيمنا نمكتالكم بخبر نعدم ህዝባዊት ሪፐብሊክ ቻይና ምስ ዴንማርክ ዘለዋ ኩሉ መድያዊ ዝምድናን ምስፋሕ ከም ትሰርሕ ኣፍሊጣ እዚ ዝተገልጸ ኣብ 4 ሃገራት ኖርዲክ ዑደት ዝፍጽም ዘሎ ሚኒስተር ጉዳያት ወፃኢ ቻይና ዋንጊኢ ትማሊ 2 ሓምለ ምስ ላዕለ ወሰን መስተ ሃገር ኣብ ከተማ ኮፐንሃገን ኣብ ዘካይዶ ዝርርብ እዩ ቻይናን ዴንማርክን ኣብ ምዕባል ንግዲ ተሓዳሲ ሰዓት ወፍሪ ትምህርቲ ጥዕናን ቱሪዝምን ብሓባር ከም ዝሰርሓ ትርክብ ገሊፀን ክልቴን ሃገራት ኣብ 2025 ልዕሊ 18 ቢልዮን ዶላር ንዝነበረ ንግዳዊ ምልውዋጥ ኣብ 2026 ክብ ከም ዘብሎ ኣፍሊጠን እዚ ከምዚ ኢሉ እንከሎ ክልቴን ሃገራት ኣብ ዞባውን ዓለማውን ጉዳያት ዘለዎን ምትሕግጋዝ ከም ዘዕብዮ ሓቢረን ሚኒስተር ጉዳያት ወፃኢ ቻይና ዋንጊኢ ዑደቱ ናብ ሽወደን ፊንላንድን ኖርዌይን ክቕጽል ምዃኑ ተገሊጹሎ
ኣብ ኤሮፓ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ከም ዝጀመረ ተገሊጹ። በዚ መሰረት ኣብ ፈረንሳን ስፓኛን ተኸሲቱ ዘሎ ሓደጋ ባርዕ ኣከባቢያዊ ክሳራታት የውርድ ከም ዘሎ ተፈሊጡ። መታ ሓደጋ ፈረንሳ ኣስታት 9,000 ሄክታር ኣብ ስፓኛ ድማ ልዕሊ 1,500 ሄክታር ጫካ ከም ተሃሞኸ ጸብጻባት ሓቢሮም። ኣብተን ሃገራት ተኸሲቱ ዘሎ ዋዒ ነቲ ባርዕ ንምግታእ ዝካየድ ዘሎ ስርሒት ይዓናቕፎ ከም ዘሎ ተፈሊጡሎም። እዚ ከምዚ ኢሉ እንከሎ ኢጣልያ፣ ግሪክን ፖርቱጋልን ሳዕቤናት ሓደጋ ባርዕ መሮር ንምቅላል ናይ መጠንቀቕታ ኣዋጅ ኣመሓላሊፈን ኣለዋ። ኣብ ኣህጉር ኤሮፓ ተኸሲቶም ዘሎ ልዑል መጠን ዋዒ ብዝተሓዝ ሕማማት ካብ ዝሓለፈ ወርሒ ጉንበት እንዳሓር ጥራይ ልዕሊ 1,300 ሰባት ሞይቶም ክኾኑ ከም ዝኽእሉ እዩ ዝእመት ዘሎ። ካናዳን ፊሊፒንስን ኣብ መዳያት ምክልኻል ዞባዊ ፀጥታን ንግድን ክተሓጋገዛ ዝኽእለን ስምዕ ተፈራሪመን። እቲ ስምዕ ፕሬዚደንት ፊሊፒንስ ፈርዲናንድ ማርኮስ ትማሊ 2 ሓምለ ምስ ቀዳማይ ሚኒስትር ካናዳ ማርክ ካርኔ ኣብ ከተማ ቫንኮቨር ኣብ ዘካየዶ ዝርርብ ተበፂሖም። ከም ኣካል ናይቲ ስምዕ ክልቴን ሃገራት ምልውዋጥ ወታደራዊ ሓበሬታ ከምኡውን ሓበራዊ ወታደራዊ ልምምድ ከካይዳ ምዃነን ተፈሊጡሎም። እዚ ከምዚ ኢሉ እንከሎ እቲ ስምዕ ካናዳ ኣብ ዞባ ደቡባዊ ምብራቕ ኤስያ ንዝህልዋ ንግዳዊ ምንቅስቓሳት ዘስፍሕ ምዃኑ ተገሊጹ። ካናዳን ፊሊፒንስን ናፃ ንግዳዊ ስምዕ ንፍራም ዝርርብ ጀሚረን ከም ዘለዋን ክሳብ መወዳእታ ናይዚ ዓመት ክኽተም ትፅቢት ከም ዝግበርን ይሕበር። ኣብ ሊባኖስ ንዝግበር ግዳማዊ ምትእታው ብትሪ ከም ትቃወሞ ሶርያ ኣነፂራ። እዚ ተገልጸ ሚኒስትር ጉዳያት ወፃኢ ሶርያ ሰዓድ ኣሽባኒ ትማሊ 2 ሓምለ ምስ ላዕለዎት ሰብ መዚ ሊባኖስ ኣብ ከተማ ቤይሩት ኣብ ዘካየዶ ዝርርብ እዩ። ሃገሩ ኣብ ሊባኖስ ፈጢሩ ዘሎ ቅልውላው ብሰላማዊ መንገዲ ክዓርፍ ከም ትደሊ ዝገለጸ ሚኒስትር ኣሽባኒ ኣድላይ ምስ ዝኸውን ኣብቲ ናይ ሰላም ተበግሶ ክትተሓባበር ቅርብቲ ምዃና ኣርድዩ። ኣብ ሊባኖስ ተኸሲቱ ዘሎ ፀጥታዊ ፀገማት ነቲ ዞባ ከይተረፈ ብኣሉታ ከምፀልዎ ብምጥቃስ ከዓ ዞባውያን ሃገራት ንምዕራፉ ብሓባር ክሰርሓ ፀዊዕሎም። እዚ ከምዚ ኢሉ እንከሎ ሶርያን ሊባኖስን ኣብ ዝተፈላለዩ ጽላታት ከተሓጋግዛ ዝኽእለን ስምዓት ከም ተፈራርማ ሓቢረን። ተግባር እቲ ስምዓት እትከታተል ሓበራዊት ኮሚቴ ብምቋም ድማ ስሩዕ ርክባት ከም ዘካይዳ ኣፍሊጠን ኣለዋ። ሩስያ ትማሊ 2 ሓምለ ኣብ ዝተፈላለዩ ዕላማታት ዩክሬን ከቢድ ሰብኣውን ንዋታውን ክሳራታት ከም ዘወረደ ዝተገልጸ ድብዳብ ኣካይዳ። በቲ ኣብ ርእሰ ከተማ ኬቭን ከባቢኣን ዝተኻየደ ናይ ሚሳይላትን ድሮናትን ድብዳብ ኣብ ልዕሊ ወታደራዊ ትሕቲ ቅርፂ ከምኡውን ንምክልኻል ኣብ ልዕሊ ዘገልግላ ትካላት ከቢድ ዕንወት ከም ዘወረደ ዝገለጸ ሚኒስትሪ ምክልኻል ሩስያ ልዕሊ 150 ዝተፈላለዩ ዕላማታት ከም ዝደብደበ ሓቢሩ። ብዘይካዚ በቲ መጥቃዕትታት ብውሕዱ 30 ሰባት ከም እተቐትሉ ዝሓበሩ ጸብጻባት ሩስያ ዝርከቦም ልዕሊ 9 ቆሲሎም በምህላዎም ቁፅሪ ምዉታት ክውስኽ ከም ዝኽእል ኣሚቶም። እቲ ሰጎምቲ መልሰ ግብሪ ናይቲ ዩክሬን ኣብ ሃገሩ ተካይዶ ዘላ ተደጋጋሚ ድብዳብ ምዃኑ ዝገለጸት ሚኒስትሪ ክሰፍሕ ምዃኑ ኣረድዩ። እቲ መጥቃዕቲ ሩስያ ኣብ 2026 ኣብ ልዕሊ ዩክሬን ካብ ዘካየደቶ ተመሳሳሊ ወታደራዊ ስጉምቲ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ኣብ ሰሜናዊ ሸነኽ ናይጄርያ ተኸሲቱ ዘሎ ፀጥታዊ ቅልውላው ልዕሊ 17 ሚልዮን ሰባት ንሓደጋ ጥሜት ከም ተቓልዑ ውድብ ሕብረት ሃገራት ገሊጹ። በቲ ፈጢሩ ዘሎ ፀጥታዊ ፀገማት ቁጠባዊ ንጥፈታት ከካየድ ከም ዘይከኣለ ዝሓበረት ውድብ ሰላማዊ ፍታሕ ምስ ዘይርከብ እቲ ሓደጋ ክኸርር ከም ዝኽእል ኣጠንቂቑ። ዞባ ቦርኖን ከባቢኡን በቲ ቅልውላው ሕልፊ ካልእ ከባቢታት ናይጄርያ ተጠቂዑ ከም ዘሎ እዮም ጸብጻባት ዘረድኡ። ሰፊሒ ክፋል ሰሜናዊ ናይጄርያ ብትሕቲ ዕጡቓት ወገናት ወዲቑ ከም ዘሎ ዝተቐስቶም ጸብጻባት ብዝካየድ ዘሎ ተደጋጋሚ ሽበራዊ መጥቃዕትታት ህይወት ብዙሓት ሰባት ከም ዝጠፍእ የረድኡ። በቲ ዘይርግኡ ኩነታት ካብ 2009 እንዳሓር ጥራይ ልዕሊ 40,000 ሰባት ከም ተቐትሉ ይጥቀስ። ኤሮፓዊ ሕብረት ንኣሜሪካዊ መርበብ ሓበሬታ ጉግል ብምጉዳል እምነትን ምጥሓስ ሕግታት ንግድን ኣብ ዝሓለፈ 10 ዓመታት ብጠቕላላ ልዕሊ 11 ቢልዮን ዶላር ከም ዝቐፅዖ ጸብጻባት ሓቢሮም። እቲ ግዙፍ ኩባንያ ኣታዊታቱ ንምክዕባት ጥራይ ክንቀሳቐስ ከም ዝጸንሐ ኤሮፓዊ ሕብረት ዝኸስስ። እቲ መርበብ ኣብ 2024 ኣስታት 350 ቢልዮን ዶላር ኣብ 2025 ድማ ልዕሊ 400 ቢልዮን ዶላር ኣታዊ ከም ዝረኸበ ጸብጻባት ይጠቕሱ። ኤሮፓዊ ሕብረት ንጥፈታት ጉግል ብዕቱብ ይከታተሎ ከም ዘሎ ብምጥቃስ ዕዳጋታት ምብሓት ሕጋጋት ዕዳጋ ከይጥሕስ ኣጠንቂቑሎ። ዜናታት ንምዛም ኣርእስታት ዜና ክደግመልኩም። ኣብ ንኡስ ዞባ ሰንዓፈ ወፍሪ ምግራብ ንምዕዋት ኣስታት ፍርቂ ሚልዮን ፈልስታት ተዳልዩ። ቤት ትምህርቲ ስነ ኪነት ሓላይ ን2 ዓመት ብሞያ ዘሰልጠነቶም ተምሃሮ ኣመሪቓ።
ኣብ ዓሰብ ንወነንትን ሰራሕተኛታትን ወሃብቲ ኣገልግሎት ትካላት ኣስተምህሮ ተዋሂቡ ህዝባዊት ሪፐብሊክ ቻይና ምስ ዴንማርክ ዘለዋ ኩሉ መድያዊ ዝምድና ንምስፋሕ ከም ትሰርሕ ኣፍሊጣ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ከም ዝጀመረ ተገሊጹ ካናዳን ፊሊፒንስን ኣብ መድያት ምክልኻል ዞባዊ ፀጥታ ንግድን ክተሓጋገዛ ዝኽእለን ስምዕ ተፈራሪመን ባርከ ዝኸርኩም ተዓዘብቲ ነሳዕ ሰዳለው ዜናታት ኣብ ሰዛዚምሎ ስለምክታልኩም ነመስግን ምስተርፍ መድባትና ንሓድገኩም ወገንና ሰናይ ምሸት